ቀጺልና ድሕሪ ካልኣይ ወለዶ ድማ ብሳልሳይ ወለዶ ኮምፒውተርስ ወይ ድማ ሰርድ ጀነሬሽን ኮምፒውተርስ ድማ ኣብ 1964 ክሳብ 1971 ኣብ ዝነበራ ናይ ግዜ መቓን ዝፈረያ ኮምፒውተራት እየን ማለት እዩ። The development of the integrated circuit was the hallmark of the third generation of computers ይብለና ማለት እዩ። ኣብ ካልኣይ ወለዶ ትራንዚስተርስ ዝበሃሉ ናይ ኤሌክትሮኒካዊ መሳርሒታት ከም ዝማዕበሉ ርኢና ነርና። ሕጂ ድማ ኣብ ሳልሳይ ወለዶ ኢንተግሬትድ ሰርኪት ዝበሃል ከም ዝማዕበለን ድማ ንርኢ ኣለና ማለት እዩ። እተን ኣብ ሳልሳይ ወለዶ ኮምፒውተራት በዚ ኢንተግሬትድ ሰርኪት ተመርኪሰን ዝተሰርሓ ከም ዝነበራ እዩ ዘርእየና ዘሎ ማለት እዩ። ከምኡውን እዚ ናይ transistors were miniaturized and placed on silicon chip called semiconductors ይብለና ኣሎ። ሕጂ እቶም ዝነበሩ ትራንዚስተርስ እውን እንታይ እናኾኑ መፅኦም ማለት እዩ? ኣብ ሓንቲ ቺፕሲ ከም ዝጠቃለሉ እናኾኑ መፅኦም ማለት እዩ። ስለዚ instead of punched cards, users interacted with third generation computers through keyboards, monitors and interfaced with an operating system ይብለና ኣሎ ማለት እዩ። ሕጂ ኣብዚ ሳልሳይ ጀነሬሽን ድማ ኣብ ክንዲ ብፓንችድ ካርድ ዝሰርሑ ብኪቦርድ ከምኡውን ብሞኒተር፣ ሞኒተር ንብሎ ዘለና ስክሪን ማለት እዩ። ከምኡውን ኦፕሬቲንግ ሲስተም ድማ እቲ መእዘዚ ብልሓት ወይ ድማ እቲ ነታ ኮምፒውተርና ከስርሓ ዝኽእል ሓደ ሶፍትዌር እዩ ማለት እዩ። ብዛዕባ እዚ ክንመሃሮ ኢና። ስለዚ እዘን ኣብ ሰርድ ጀነሬሽን ዝፈርያ ዝነበራ ኮምፒውተራት ድማ ከምዚ ዓይነት ቴክኖሎጂ ተገጢሙለን ይመፃ ነይረን ማለት እዩ። So they allow the device to run many different applications at one time ማለት እዩ። እዘን ኣብ ሳልሳይ ወለዶ ዝፈርያ ኮምፒውተራት ብዙሕ ኣፕሊኬሽንስ at one time ራን ድማ ይገብራ ከም ዝነበራ ይነግረና ኣሎ ማለት እዩ። ኣብዚ ግዜ እዚ ንመዕቀቢ ሓበሬታ ንጥቀመሉ ዝነበርና እዚ ፍሎፒ ዝበሃል ማለት እዩ። ፍሎፒ ዲስክ ወይ ድማ ዲስኬት ኢልና ንፅውዖ፣ ዋላ ባዕላና እውን ኣርኪብናሉ ኢና። ነዚ ኣብዚ ሰርድ ጀነሬሽን ዝማዕበለ እዩ ማለት እዩ። ስለዚ እቲ ኢንተግሬትድ ሰርኪት ንብሎ ዘለና እዚ ንሪኦ ዘለና እዩ ማለት እዩ። ሎሚ ዳርጋ ኮምፒውተር ናትና ወይ ድማ ዝኾነ ኤሌክትሮኒካዊ ኣቕሓ ኣብ ንኸፍተሉ እዋን እዚ ኢንተግሬትድ ሰርኪት ይፀንሓና እዩ ማለት እዩ። እዚ እቲ ፍሎፒ ዲስኬት ኢልና ንፅውዖ ዝነበርና እዩ። ውሑድ ዓቐን ዳታ ወይ ድማ ውሑድ ዓቐን ሓበሬታ እዩ ዝኽዝነልና ነይሩ ማለት እዩ። ክሳብ 1.44 ሜጋባይትስ ጥራይ ስቶር ዝገብር ነይሩ ማለት እዩ። እዘን ሰርድ ጀነሬሽን ኮምፒውተርስ እንታይ ኣድቫንቴጅስ እንታይ ዲስኣድቫንቴጅስ ነይርወን ምስ ንብል ድማ፣ እቲ ናታተን ኣድቫንቴጅስ እቲ integrated circuits are very small in size ማለት እዩ። ሕጂ እቲ ኢንተግሬትድ ሰርኪትስ እንታይ እዩ? እቲ ናቱ ሳይዝ ስለ ዝነኣሰ እቶም ኮምፒውተራት ካብ ብኡ መንፅር ከዓ እንታይ ክኾና ጀሚረን ማለት እዩ? ክንእሳ ጀሚረን ማለት እዩ። ካልእ ዝተመሓየሸ ፔርፎርማንስ ወይ ድማ ዝተመሓየሸ ቅልጣፈ ነይርወን ማለት እዩ። ኣብዚ ሰርድ ጀነሬሽን ዝፈርያ ኮምፒውተራት ካብተን ኣብ ሰከንድ ጀነሬሽን ከምኡውን ኣብ ቀዳማይ ጀነሬሽን ዝፈርያ ኮምፒውተራት ዝሓሸ ፔርፎርማንስ ነይርወን ማለት እዩ። ካልእ ንዓታተን ንኸተማዕብል ወይ ድማ ኮምፒውተራት ናይ ሰርድ ጀነሬሽን ኮምፒውተራት ንክትሰርሕ ድማ እተውፅኦ ናይ ፕሮዳክሽን ኮስት ድማ ሕሱር ነይሩ እዩ ዝብለና ዘሎ ማለት እዩ። እቲ ዲስኣድቫንቴጅ ዝነበረ ግን ነቲ ኢንተግሬትድ ሰርኪትስ ዲዛይን ንክትገብሮም they were sophisticated ወይ ድማ ክብድ ዝበሉ ምንባሮም እዩ ዝነግረና ዘሎ ማለት እዩ። ሳልሳይ ወለዶ ኮምፒውተራት ብስእሊ ካብ 1964 ክሳብ 1971 ዝፈረያ ኮምፒውተራት እንታይ ይመስላ ነይረን? ነዘን ኣብ ስእሊ ንዕዘበን ዘለና ኮምፒውተራት እዚኣተን ኣብ ሰርድ ጀነሬሽን ዝፈረያ ኮምፒውተራት እየን ማለት እዩ። እቲ ዓቐነን ዋላ ክንሪኦ ከለና ካብ ቀዳማይ ወለዶ ናብ ሳልሳይ ወለዶ ዘሎ ዲፈረንስ። ቀፂልና ንሪኦ እቲ ፎርዝ ጀነሬሽን ኮምፒውተርስ ወይ ድማ እቲ ራብዓይ ወለዶ ኢልና ንፅውዖ ማለት እዩ። ካብ 1971 ክሳብ እዚ ሕጂ እዋን ዘሎ ንጥቀመለን ዘለና ኮምፒውተራት እውን ኣብ ራብዓይ ወለዶ ኮምፒውተራት ኢልና ኢና ንፅውዐን ማለት እዩ። ድሕሪ 1971 ዝፈርያ ማለት እዩ። ኣብዚ ናይ ግዜ መቓን ዝፈርያ ኮምፒውተራት ማይክሮፕሮሰሰር ዝበሃል ሓደ ልክዕ ከምዚ ናይ ደቂ ሰባት ሓንጎል ናይታ ኮምፒውተር ሓንጎል ማለት እዩ። እዚ ኸዓ እዚ ማይክሮፕሮሰሰር ንብሎ ዘለና ማለት እዩ። ኩሉ እቲ እንህባ ኢንስትራክሽንስ በዚ ማይክሮፕሮሰሰር ተሓጊዛ እያ ሰሪሓ ሪዛልት ትህበና እታ ኮምፒውተርና ማለት እዩ። ስለዚ እቶም ኢንተግሬትድ ሰርኪትስ ኢልና ዝፀዋዕናዮም ኣብ ሰርድ ጀነሬሽን ኮምፒውተርስ ንጥቀመሎም ዝነበርና ማለት እዩ፣ ብብዝሒ እናፈረዩ መሊሶም ድማ ናብ ሲንግል ቺፕ ማለት እዩ፣ ናብ ሲንግል ሲሊኮን ቺፕ ዲዛይን እናተገብሩ እናነኣሱ ስለ ዝመፁ ብኡ ተጠቂሞም ድማ ነዚ ማይክሮፕሮሰሰርስ ክሰርሕዎ ጀሚሮም ማለት እዩ። ሕጂ ኣብ 1971 እዚ ኢንተል 4004 ቺፕ ዴቨሎፕ ገይሩ ማለት እዩ። From the central processing unit and memory to input output controls on a single chip ይብለና ኣሎ ማለት እዩ። ሕጂ እቲ ዝበዝሐ ዝተፈላለዩ ስራሕ ዝዓመም ዝነበረ ኣካላት ናይታ ኮምፒውተር ኣብ ሓደ ቺፕ ከም ዝጥርነፍ ክኸውን ጀሚሩ ማለት እዩ፣ ወይ ድማ ክኢሉ ማለት እዩ። ሕጂ ኣብዚ ፎርዝ ጀነሬሽን ኮምፒውተርስ ድማ እንታይ ምዕባለታት መፅኡ? እዚ ግራፊካል ዩዘር ኢንተርፌስ ወይ ድማ GUI ዝብለና ዘሎ ማለት እዩ። እቲ ንሕና ብዓይንና ንሪኦ ተንቀሳቓሲ ነገራት ወይ ድማ ምስልታት ወይ ድማ ስእልታት ኣብታ ኮምፒውተርና እቲ ግራፊካል ዩዘር ኢንተርፌስ ኢልና ንፅውዖ እዩ ማለት እዩ። ሕጂ ከምኡ ክምዕብል ጀሚሩ ማለት እዩ። ቅድሚ እዚ ፎር ጀነሬሽን ዝነበራ ኮምፒውተራት ብላክ ስክሪን እዩ ነይሩ። ብላክ ስክሪን እዩ፣ ብኮማንድ ላይንስ ተጠቂምካ ኢኻ ትሰርሕ ነርካ ማለት እዩ። ኣብዚ ግን ዝኾነ ተንቀሳቓሲ ዝኾነ ከም ኣይኮን ዝኣመሰለ ነገራት ክምዕብል ጀሚሩ ማለት እዩ። ከምኡ እውን ማውዝ፣ ናይ ማውዝ ዲቫይስ እውን ተሰሪሓ ኣብ ፎርዝ ጀነሬሽን ክንጥቀመላ ክኢልና ማለት እዩ። ካልእ ዝተፈላለዩ ሃንድሄልድ ብኢድና ክንንቀሳቐሶም ወይ ክንጥቀመሎም ንኽእል መሳርሒታት እውን ዝማዕበልሉ ግዜ ነይሩ ማለት እዩ። ከምኡ እውን ንመዕቀቢ ሓበሬታ ንጥቀመሎም ዝነበርናን ዘለናን ድማ ከም በዓል ፍሎፒ፣ ከም በዓል CD፣ ከም በዓል DVD ዝኣመሰሉ መሳርሒታት ድማ ክፈርዩ ጀሚሮም ማለት እዩ። ሕጂ እዚ እዩ እቲ ኢንተግሬትድ ሰርኪትስ፣ ንዑ እዮም ኮምፓክት ገይሮም ኣብ ሲንግል ቺፕ ማለት እዩ። እዚኣ እታ ማይክሮፕሮሰሰር ኢልና ንፅውዓ ማለት እዩ። ብዙሓት ኢንተግሬትድ ሰርኪትስ ብሓንሳእ እናላገቡ ከምዚ ዓይነት ቺፕ ክሰርሑ ክኢሎም ማለት እዩ። እዚ ድማ እቲ DVD ኢልና ንፅውዖ ንመልእኽቲ ነቐምጠሉ ዝነበርናን ስቲል ዘለናን መሳርሒ ማለት እዩ። ሕራይ እምበኣር፣ ራብዓይ ወለዶ ኮምፒውተራት ኣዝየን በቲ ናታተን ሳይዝ እንታይ እየን ኮይነን? ኣዝየን ንኢሰን ማለት እዩ። ምክንያቱ እቲ ዝተፈላለየ መሳርሒታት ናይታ ኮምፒውተር ኮምፓክት እናኾነ ማለት እዩ፣ ከምዚ እናተጨፍለቐ ወይ ድማ እናነኣሰ ስለ ዝመፀ እቲ ሳይዝ ናይታ ኮምፒውተር ድማ እናነኣሰ መፅዩ ማለት እዩ። ካልእ እቲ ዝወስድኦ ዝነበራ ፓወር ኮንሳምፕሽን፣ ሃልኪ ኤሌክትሪክሲቲ ድማ እናወሓደ መፅዩ። ከምኡውን ንዓታተን ንምፍራይ ድማ እቲ ፕሮዳክሽን ኮስት ከዓ እናሓሰረ መፅዩ ማለት እዩ። ናታተን ዲስኣድቫንቴጅ ግን እንታይ እዩ? They were not ወይ ድማ they are not artificially intelligent ማለት እዩ። ከምዚ ኣርቲፊሻል ኢንተሊጀንት ክንብሎ ከለና ሲ ልክዕ ከም ናይ ሓደ ትእዛዝ ሂብካያስ ልክዕ ከም ሰብ ሓሲባ ከተተግብረልካስ ትኽእል ኣይኮነትን ማለት እዩ። ሕጂ ኣብዚ ንምንታይ ኢና ኣምፂእና ዘለና እዚ ኖ ኣርቲፊሻል ኢንተሊጀንስ ዝብሎ ዘሎ? ምናልባት እዘን ናይ ሕጂ ዘለዋ ኣብ ሓምሻይ ወለዶ ኮምፒውተራት ክንሪአን ከለና ገሊአን ንዝሃብካየን ፅሑፍ እውን ከም ዘንብባ ማለት እዩ። እዚ ናይ ቮይስ ሪኮግኒሽን ተገጢምለን እዩ ዝመፅኣ ዘለዋ ማለት እዩ። ኣብቲ ግዜ እዚ ናይ ፎርዝ ጀነሬሽን ዝነበረ ግን ከምኡታት ዓይነት ቴክኖሎጂስ ኣይነበረን ማለት እዩ። ራብዓይ ወለዶ ኮምፒውተራት ብስእሊ ኣብ ንሪኤሉ እዋን እዚኣ ንኣብነት ኣብ 1975 ዝነበረት ኮምፒውተር እያ። እዚአን ኣብ 80ታት ክፈርያ ዝጀመራ ኮምፒውተራት እየን። እዚኣ ኣብ 1985 ብIBM ዝበሃል ካምፓኒ ዝፈረየት ኮምፒውተር እያ ማለት እዩ። እዚኣተን ከዓ ኣብ 1988 1000 TL ኮምፒውተር ብሮሸር ይብለና ኣሎ። እዚ ንሪኦ ዘለና እቲ ፍሎፒ ዲስኬት በዚ ዝኣቱ ነይሩ ማለት እዩ። በዚ ዝኣቱ። ከምኡውን ከምዚ ንሪአን ዘለና ማውዝ፣ ናይ ማውዝ ቴክኖሎጂ ኣብዚ ፎርዝ ጀነሬሽን ኮምፒውተርስ መፅዩ፣ ኪቦርድ ነይርዎን፣ ከምኡውን እዚ ስክሪን እዚ ከዓ ሞኒተር ኢልና ንፅውዖ ማለት እዩ። እዚኣ ብ 1990ታት ዝፈረየት ናይ ማኪንቶሽ LC ኮምፒውተር እያ ማለት እዩ። እዚኣ ከዓ ከምዚ ንሪኣ ዘለና ኣብ 2000 ዓመተ ምህረት ዝፈረየት ማይክሮሶፍት ዊንዶውስ 95 ኦፕሬቲንግ ሲስተም እትጥቀም ዝነበረት ኮምፒውተር እያ ማለት እዩ። እዚኣ እውን ኣብ 2000 ዓመተ ምህረት ዝፈረየት ኮምፒውተር እያ ማለት እዩ። ኣብ 2002 ናይ ደል ኮምፒውተር፣ ኣብ 2006 ንጥቀመለን ዝነበርና ኮምፒውተር እዚአን። ብሓፈሽኡ ኣብዚ ሕጂ እዋን ንጥቀመለን ዘለና ኮምፒውተራት እውን ኣብ ፎርዝ ጀነሬሽን ዝምደባ ኮምፒውተራት እየን ማለት እዩ። ኣብዚ እቲ ቀንዲ ነጥበ መቐይሮ ድማ ናይ ማይክሮ ፕሮሰሰር ዝበሃል መሳርሒ ዝጥቀማ ምዃነን እዩ ማለት እዩ። ካልእ ቀፂልና ንሪኦ እዚ ሓምሻይ ወለዶ ኢልና ንፅውዖ እዩ ማለት እዩ። ፊፍዝ ጀነሬሽን ኮምፒውተርስ ክንብል ከለና ኣብዚ ሕጂ እዋንን ብድሕሪ ሕጂ ዝመፃ ኮምፒውተራት ዘጠቓልል ኣብ ናይ ግዜ መቓን ዘሎ ወለዶ እዩ ማለት እዩ። Fifth generation computing devices are based on artificial intelligence ይብለና ኣሎ። They are still in development ይብለና ኣሎ። ገና ኣብ መስርሕ እየን ዘለዋ ማለት እዩ እዘን ኮምፒውተራት እዚኣተን። ንኣብነት እዚ ናይ ቮይስ ሪኮግኒሽን ማለት ብድምፅኻ ጌርካስ ነታ ኮምፒውተር ክትእዝዛ ማለት እዩ። ብድምፅኻ ጌርካ ዝኾነ ታስክ ክትሰርሕ ኣብ ኮምፒውተርካ ምኽኣል ማለት እዩ። እዚ ናይ ኣርቲፊሻል ኢንተሊጀንስ ንብሎ ዘለና ሓደ ካብቲ ስርሑ እሱ እዩ። ካልእ እዘን ኮምፒውተራት እዚኣተን the use of parallel processing and superconductors is helping to make artificial intelligence a reality ማለት እዩ። ሕጂ at the same time ሲ ብዙሕ ፕሮሰስ ናይ ምስራሕ ክእለት ከም ዝህልወን ጌርካ ንምቕራበን ነተን ኮምፒውተራት ማለት እዩ። ካልእ እንታይ ይብለና ኣሎ? The goal of fifth generation computing is to develop devices that respond to natural language input and are capable of learning and self-organization. ልክዕ ከምዚ ብኣርቲፊሻል ኢንተሊጀንስ ተጠቂሞም ኣብዚ ሕጂ ሰዓት እንታይ እዮም ዝገብሩ ዘለዉ እዞም ክኢላታት ናይ ኮምፒውተር ማለት እዩ። ሓደ ኮምፒውተር ሲ ትምህሮ ማለት እዩ። ዝተፈላለየ ታስክ ወይ ድማ ልክዕ ከምዚ ሓደ ሮቦት ትምህሮ እሞ ወይ ድማ እሱ እናረኣየ እናተማሃረ እንታይ ይገብር፣ እቲ ሓደ ሰብ ክሰርሖ ዝኽእል ስራሕ ከም ዝሰርሕ ትገብሮ ማለት እዩ። ኣብዚ ናይ ፊፍዝ ጀነሬሽን ኮምፒውተርስ ድማ እቲ ንሕና ንዛረቦ ቋንቋ ብምርዳእ ዝኾነ ታስክ ከም ዝሰርሓልና ንምግባረን እዩ ዘሎ እቲ ፃዕሪ ማለት እዩ። ሓምሻይ ወለዶ ኮምፒውተራት ብስእሊ ንሪኤሉ እዋን እዚ ብሓፈሽኡ እዘን ሕጂ ንጥቀመለን ዘለና ኮምፒውተራት ማለት እዩ። እንታይ ይመስላ እንድሕር ደኣ ኢልና እዚአን ኣብ 2008 ዝፈረየት ኮምፒውተር ናይ HP እያ ማለት እዩ። 2010 ኣፕል ኮምፒውተር ይብለና ኣሎ። 2012 ዝፈረየት ናይ ሌኖቮ ኮምፒውተር፣ 2014 ዝፈረየት ኮምፒውተር እያ እዚኣ። 2016 ደል ኮምፒውተር ይብለና ኣሎ። 2017 ብኣፕል ዝፈረየት ኮምፒውተር እያ እዚኣ። እዚኣ ብ2018 ዝፈረየት ብኣሱስ ዝበሃል ካምፓኒ ዝፈረየት ኣሱስ ኮምፒውተር እያ ማለት እዩ። ብሓፈሻ ፊፍዝ ጀነሬሽን ኮምፒውተርስ እዘን ሕጂ ንጥቀመለን ዘለና ኮምፒውተርስ እየን ማለት እዩ። እሞ ናይ ሎሚ ትምህርትና ኣብዚ ወዲና ኣለና። መጠቓለሊ ክንገብር ኣብዚ ናይ ሎሚ ትምህርትና ዝተማሃርናዮ ቀዳማይ ሓፈሻዊ ታሪኽ ምዕባለ ኮምፒውተራት ካበይ ናበይ ከም ዝተጓዓዘ ክንርኢ ኢና ፈቲና ማለት እዩ። ካልኣይ ታሪኽ ምዕባለ ኮምፒውተራት ካብ 1940ታት ክሳብ ሕጂ ኣብ ሓሙሽተ ወለዶታት ወይ ድማ ጀነሬሽንስ ከፊልና ድማ ክንሪኦ ፈቲና ኣለና ማለት እዩ። ሳልሳይ ኣሰራርሓን ምስልን ከምኡ እውን ዝነበረን ኣወንታውን ኣሉታውን ጎንታት ናይ ሽዑ እዋን ኮምፒውተራት ድማ ክንርኢ ፈቲና ማለት እዩ። ስለ ዝተኸታተልኩምኒ ኣዝየ ዘመስግን። ዘለኩም ርእይቶን ሕቶን ኣብ ኮመንት ጸሓፉልና።